ኣእምሮኣዊ ጥዕና ክንውን ኣገዳሲ እዩ። ኣነ ግሬስ እየ ድሕሪ ህፃን ምስ ወለድኽን ርእስኽን ክትከናኸና ኣገዳሲ እዩ። ሓደ ካብ 5 ኣንስቲ ህፃን ምስ ወለደ ኣእምሮኣዊ ፀገም የጋጥመን እዩ። 70% ካብዚኣተን ደቂ ኣንስትዮ ድማ ናይ ኣእምሮኣዊ ጥዕናን ብድሆታትን ይሓብኣ ወይ ትሒተን ይግምግማ። እዘን ሓደሽቲ ኣዴታት ተመክሮን ክካፍላ ከለዋ ስምዒ። ብዛዕባ ዝኾነ ይኹን ነገር እርግፀኛ እንተዘይኮንኪ ኣብ በፅሒ ጥዕናኸ ወይ ጂፒኺ ደውሊ። ህፃን ፅቡቅ ድቃስ ኣይደቅስን እዩ ዘሎ ቅኑ ዝገብር ዘለኹ ኣይመስለኒን። ወትሩ ኣበኪ ስለ ዘለኹ ንዋላ ሓደ ክነግር ኣይክእለን እየ። ክትቆፃፀሮም ኣይትኽእልን እያ ኢሎም ሃሲቦም ንደቀ ክወስደዎም ይኽእሉ እዮም። ናይ ኣደ ኣእምሮኣዊ ጥዕና ፀገባት ክፍውስ ይኽእል እዩ። እዚ ግዜ ዝወስድ ዋላ እኳ እንተኾነ ብግቡእ እንተተኸናኺንኺ ብግቡእ ደገፍን ክትሓዊን ወላዲ ብምዃንኺ ክትሕጎሲ ትኽእል ኢኺ። ንርእስኽን ሕያዋት ኹና ንሓደ ፈታዊኺ ዓቕሉ እንተዘቦ እንታይ ምበልክዮ? ኣብዛ ሰሙን እዚኣ ከመይ ነይርኸይ? ደሃነ ይመስለኒ። ህፃን ፅቡቅ ድቃስ ኣይደቅስን እዩ ዘሎ ቅኑ ዝገብር ዘለኹ ኣይመስለኒን። ከምኡ ፈሪሃ እኳ እንተነበርኩ ካብ ገዛ ምውፃእ ግና ባህ ዘብል እዩ ነይሩ። ከምዚ ሰማዕኒ እኳ እንተነበረ ናብዚ መፅኤ ምስ ካልኦት ኣደታት ምስታፈይ በይነይ ከምዘይኮንኩ ንክግንዘብ ክኢለ። ካብ ገዛ ክትበፅእ ትብኣት ኣሎ ኣብዚ ክትረአየኪ ኣለካ ደሞ ባህ እዩ ዝብል። ሓገዝን ደገፍን ክትሓቲ ፅቡቕ እዩ። ከመይ ከም ዝስማዓኪ ንስድራ ቤትክን ንፈታዊኽን ተዘራርበዮም ጂፒኺ ወይ በፃሒ ጥዕናኺ እውን ንክሕግዘኪ ይኽእሉ እዮም። ብዘይ ባጊ ካብ ኣውቶቡስ ዝወፃኽሉ ክኣምን ኣይከኣልኩን። ወትሩ ንነገራት ዝርስዖ እየ ዝመስለኒ። ነታ ባጊ ክምልስ ብምጅማረይ እፎይታ ስለ ዝረኸብኩ ናብ ቁፅራ እውን ኣይተረኸብኩን። እቲ ከማልኦ ዘለኒ መታን ክዝክሮ ክፅሕፍን ከም መዘከርታ መጠንቀቕታ ክህብን ኣብ ቴሌፎነይ ክፅሕፎ እየ። ንእሽተይ ስጉምትታት ውሰዳ ከይትጭነቓ ወይ ከይትሓርቃን ክትሕግዘን ክትገብሮን ትኽእላ ነገራት ሕሰባ። ሓገዝ እንተደሊኽን ከዓ ሓገዝ ክትሓታ ፈትና። ንርእስኽን ሕያዋ ይኹና። ንንእሽተይ ስጉምትታት ውሰዳ ሓገዝ ሕተታ።